ኣሕዋትና ንቕተል ኣለና ኣብ ከተማ ብኣሕዋትና ብተጋሩ። ትግራዋይ ንትግራዋይ የጥፍኦ ኣሎ። ንምንታይ? ንምንታይ? መርፍእ እናተወግኣ ትማሊ ሜየ እዩ ወዲ ወረደ። ትማሊ ምስ መራሕቲ ሃይማኖት ኮይኑ እናዘተየ ረኺበዮ እየ። ትማሊ መዓልቲ ማለት እዩ። ግን ችግር የብሉ ኪዳ ኢሉ ፋኒና። ምሸት ጸጥታ ኣስከባሪ ገይሩ ኣብዚኣ ተሓዲርክን ወየልክን ተቢልና። ሎማዓንቲ ተይፈተና ብ5000 ብ6000 ባስ ተኻሪና መጺና። ኣብዚ ደዊልና ኔና ምስ ህዝብና። ንምንታይ? እዚ ድዩ ውዕለቱ እዚ ህዝቢ እዚ ተጋዳላይ እዚ? የዕስ ጀግና፣ የዕስ ጀግኒ ብድሕረይ ኮይኑ እናበለኒ ነይሩ እዩ። ሎሚ እንታይ እዩ ኮይኑ? እቲ ምስኡ ዘሎ ከልቢ ይሕሽ ካብ ንሕና። እቶም ኣኽልብትኩም ኣብ እግርኹም ዘለዉ ኣኽልብቲ ይሕሹ ካብዚ ተጋዳላይ እዚ። እንታይ ይመስል ረኣይዎ እስኪ። ወዙ እስኪ ረኣይዎ። 2013 ክንኣቱ ከለና እዙይ ንመስል፣ ሕዚ እውን እዙይ ንመስል። ውጉኣት ኮይንና፣ ቆልዓ ሓዚልና፣ ተፈጥሮ ኮይኑ ዘየቐሪ ኮይኑ። ብኣሕዋትና ንቕተል ኣለና ኣብ ከተማ፣ ብኣሕዋትና ብተጋሩ። ትግራዋይ ንትግራዋይ የጥፍኦ ኣሎ። ንምንታይ? ንምንታይ? ስለዚ ፖሊስ ትመድቡ እናሃለየ ሰብ እናሞተ ዝሓድረሉ ምኽንያት ኣነ ብጣዕሚ እየ ዝግረም። ጥዑይ ፖሊስ ዶ መድቡልና እንታይ ትምሰል? ክሰርሕ ዝኽእል ፖሊስ ዶ መድቡልና እዩ? ክሰርሕ ዝኽእል ጸጥታ ምምሕዳር ኣቐምጡልና እዩ። ጥርዓን ብኣግባቡ ዝሰምዕ፣ ጥርዓን ተቐቢሉ መምርሒ ልትግብር ኣካል ዶ ኣቐምጡልና እዩ። ጥርዓን ከይድኻሲ፣ እዘን ስልኪ እዚአን መከረኛታት ስልኪ፣ ፈረንጂ ደምፀን ስልኪ እኒኦ። ሄሎ፣ እኸለ ሃምዚ ኢሉ ይመፀኩም ኣለማ፣ ሃምዚ ኢልኩም መልስዎ። ቀዲሙና ይጸንሕ፣ ንጠርዕ ከይድናስ ቀዲሙና ይጸንሕ። ንሕና ብእግርና እስካዕ ንኸድ፣ ብስልኪ ብገመድ ከይዱ መልእኽቲ ተቐባቢሉ ይጸንሕ። ኔትወርክ ዝበሃል ነገር ኣጥፊእኹም ዓቕሚ ለለዎ ሰብ፣ ጸገም ህዝቢ ክፈትሕ ዝኽእል ሰብ ኣብ ቦታኡ ተዝቕመጠልና እየ ዝብለኹ ኣነ። ኣብ ቀርኒ ኣፍሪቃ ሰላም እንድሕር ደኣ ክመጽእ ተኾይኑ ትግራዋይ ኣብ ስልጣን ክኸውን ኣለዎ። ተወዲኣ ኣላ። ዝወስዶ እኽሊ ኣብ ካልኦት ከባቢታት እውን ወሲድዎም ዝበሃል ዘጻረናዮ እኽሊ ናትና መሓውር ዝሰረቖ እኽልን ዘይትን ማዕረ እዩ። ማዕረ እዩ ማለት the fact እየ ዝዛረብ ዘለኹ። ሰባት ምእሳር ምስ ጀመርና ኣመሓደርቲ እናደወሉ ሰብ ምእሳር ነብዝሕ ኣለና። ብኣሕዋትና ንቕተል ኣለና ኣብ ከተማ፣ ብኣሕዋትና ብተጋሩ። ትግራዋይ ንትግራዋይ የጥፍኦ ኣሎ። ንምንታይ? ንምንታይ? ሃልዩካ ኮይኑ ተመሊስካ እንደገና ናብ ካሊእ ዕንክልልን ናብ ሽግርን ክንኣቱ ኢና ማለት እዩ። እዚ ኩሉ ሕዚ በፂሑ ዘሎ ሽግር ልዕሊ ኩሉ ተሓታቲ እኮ እቲ መሪሕነትና እዩ። ናይ እቲ ውድብ ስትራተጂክ መሪሕነት እዩ። ነቲ ናይ ኩሉ ፀገም ናይቲ ውድብ ቅድሚ ኩሉ ተሓታቲ ማለት እዩ። እዚ ናይ መሪሕነት ግደ ገምጋም ተኻይዱ ኣሎ። ነቲ ዝተገበረ ገምጋም ናይ ብሓቂ ካብ ልቢ ክወስዶ ክኽእል ኣለዎ። ኣጥፊእና ኢና ክብል ኣለዎ። ኣብ ከመይ ዝበለ ፀድፊ ከም ዘሎ ነፍሲ ወከፍ ሰብ ንባዕሉ ክፍትሽ ኣለዎ። ክናሳሕ ኣለዎ። ኣብ ዓለም ንኣክቲቪስት ደመወዝ ዝኸፍል ብሕታዊ መንግስቲ ናይ ደብረፅዮን መንግስቲ እዩ። ኣብ ዓለም ንኣክቲቪስት ደመወዝ ኣይኸፍልን። ኣጥፊእና ኢና ክብል ኣለዎ። ኣብ ከመይ ዝበለ ፀድፊ ከም ዘሎ ነፍሲ ወከፍ ሰብ ንባዕሉ ክፍትሽ ኣለዎ። ክናሳሕ ኣለዎ። ህዝቢ ኤርትራ ብደንብ ኣስተውዕል። ህዝቢ ኤርትራ ክቡር ህዝቢ እዩ። ጅግና ህዝቢ እዩ። ይትኩስ፣ ይከላኸል፣ ይስዕር። ኣብዚ መጺኻ ንህዝቢ ኤርትራ ባርያ እዩ ዶ፣ ቆማጣ እዩ ዶ፣ ወፍ ዘራሽ እዩ ዶ እናበልካ ምዝራብ ናይ ህወሓት ዕስክርና ልኽብጥና እዩ። ኩልኹም ፍለጥዎ ኤርትራውያን፣ ብደንብ ፍለጥዎ ኤርትራውያን ማለት። ካልኣይ ነገር ትግራይ ባሕሪ ትበሃል የብላን፣ ነይርዋ ኣይፈልጥን። ትግራይ ትበሃል ባሕሪ ነይርዋ ኣይፈልጥን። ብመርትዖ፣ ብጭብጢ፣ ብመትከል ማለት እዩ። ብዝኾነ ይኹን መለክዒ ማለት፣ ዋላ ብታሪኽ፣ ዋላ ብሕጊ ትግራይ ትበሃል ናይ ዓድዋ ቪሌጅ ማለት እዩ። ኣጥፊእና ኢና ክብል ኣለዎ። ኣብ ከመይ ዝበለ ፀድፊ ከም ዘሎ ነፍሲ ወከፍ ሰብ ንባዕሉ ክፍትሽ ኣለዎ። ክናሳሕ ኣለዎ። ብድሕሪኡ ወዲ ዜናዊ ምስ ሞተ ን6 ዓመት ዝኣክል ብተስካር ወዲ ዜናዊ ኢና ጸኒሕና። ራእይ ምናምን፣ ራእይ መለስ፣ መለስ ህያው እዩ፣ መለስ መራሒና እናበሉ ኣጽኒሖምና፣ ፋይናል ኣብዚ በጺሕና። ዳሕቀይ ኣብዚ ምስ በጻሕና፣ ያው፣ ኣንተ ነጊረኪ እየ። በቃ፣ ህዝቢ ትግራይ ተረጊምና ዲና፣ ገለመለ ኣይፈልጥን፣ ደብረጽዮን ዝበሃል ሰብ መጺኡ ዓሊሙና። ንኹላትና ኣጋግዩና። ንሙስሊሙስ፣ ንክርስትያኑስ፣ ንመራሒ ሃይማኖትስ፣ ንኣደታትስ፣ ነቦታትስ ዘሚርናሉ፣ ቀዲስናሉ፣ እንታይ ከና ዘይገበርናሉ ደብረጽዮን። ባይ ዘ ወይ፣ ካብ ደብረጽዮን ዘይሕሽ ፍጥረት የለን እንዲ። ብስሩ የለን። ባይ ዘ ወይ፣ ካብ ዶክተር ደብረጽዮን ዘይሕሽ መራሒ የለን። ካብቶም ኣብኡ ዝኒዉ ማእኸላይ ኮሚቴ ካብ መንገዲ ሰብሲብና እንተነምጽእ ብብዙሕ መንገዲ ይሕሹ። ኣጥፊእና ኢና ክብል ኣለዎ። ኣብ ከመይ ዝበለ ጸድፊ ከም ዘሎ ነፍሲ ወከፍ ሰብ ንባዕሉ ክፍትሽ ኣለዎ። ክናሳሕ ኣለዎ። ብኣሕዋትና ንቕተል ኣለና ኣብ ከተማ፣ ብኣሕዋትና ብተጋሩ። ትግራዋይ ንትግራዋይ የጥፍኦ ኣሎ። ንምንታይ? ንምንታይ? ብዙሕ ዝብለኩም ነገር የለን። ያው ንመሰልኩም ንህዝብኹም ኢልኩም ተጋዲልኩም እቲ ዝበፅሐ ጉድኣት በፂሕኩም ኣሎ። ናይ ፕሪቶርያ ስምምዕነት መሰረት ቀዳማይ ክፋል ናብ ሕብረተሰብ ክምለስ ዝኽእል እሞ ነቲ ሕብረተሰብ ንምምላስ እውን ዘድልዮ ካብ ገበርቲ ካብ ደገ ገንዘብ ካብ ዓዲ ውሽጢ ዝዋፃእ ገንዘብ ተዋፂኡ ንምምላስ እዩ እቲ ስራሕ ዝግበር ዘሎ። ኣብ ናይ DDR ኮሚሽን ይሰርሑ ኣለዉ። ሓደ ሓደ ፕሮግራም ባዕሎም ክነግርኹም እዮም። ኣብ ቀረባ ግዜ እዚ ንምውዳእ መደባት ተታሒዙ ኣሎ። ሎም መዓልቲ ግን ናይ ኣሜሪካ ኣምባሳደር ካብቶም ናይ ፕሪቶርያ ስምምዕነት ክንፈራረም ከለና እውን ኣዕርዮም ዝሓገዙና፣ እዚ ድማ እግሪ ክንተክል ተከርከር ክንብል ከለና ዝሕግዙና ዘለዉ፣ እዚ እውን ኣብዚ ከባቢ ዘሎ ናይ ፕሪቶርያ ናይ ሰላም ስምምዕነት ከመይ ኣብ ተግባር ይውዕል ኣሎ ኢሎም ክርእዩ መፂኦም። ሎም መዓልቲ ኣኼባ ጌርና ነርና። እምበኣር እቶም ናይ ኣካል መጉዳእቲ ዝበፅሖም ጀጋኑ ርኢናዮም ክንሓልፍ ኢሎም እቲ ንሰዶ ዘለና ገንዘብ እውን ኣብ መዓልኡ ዝውዕል ዘሎ ምዃኑ እውን ክፈልጡ ንኣኹም እውን ክርእዩ ኢሎም እዮም መፂኦም። እዚኣ ባዕላ ወቒዓ ባዕላ ተእዊ። ኣታ ሓሳዊ ፈላላይ ዓሌታዊ፣ ኣንታ ወረኛ ሕማቕ ዘረኛ፣ ኣንታ ጎጠኛ ብሄርተኛ፣ ቁርፂ እያ ሎሚ የብልካይ መደሚ። ኣብ ዓለም ንኣክቲቪስት ደመወዝ ዝኸፍል ብሕታዊ መንግስቲ ናይ ደብረፅዮን መንግስቲ እዩ። ኣብ ዓለም ንኣክቲቪስት ደመወዝ ኣይኸፍልን። መብዛሕትኦም ተጋሩ ኣሕዋተይ ከዓ እንታይ ይብሉ? ኢሳያስ እዩ በዲሉና ዝብሉ። እዋ፣ ህወሓት ከማን እኮ ንዓቶም በዲላቶም እያ። 82 ብሄር ብሄረሰብ ኣኪባ ቅድሚ ሕጂ ከም ዝወረረቶም ከይትርስዕዎ። ኣባና ዝተገበረ ግፍዒ ኣብኦም ከማን ተገይረ እዩ። ካልኣይ ከዓ ሃፍትና መፅያ ገፊፋትና። እዋ፣ ንሕናስ ማዕቀብ እንዲዮም ኣቐሚጡሎ ነይሮም፣ ምሽ? ማዕቀብ ምሽ ተገይርዎም ነይሩ? መራሕቲ ህወሓት ዶ ኣይኮኑን ማዕቀብ ገይሮምሎም ትሕቲ ሰብ ዘተርፍዎም? ከምኡ ተኮይኑ ደኣ። ከፍቲ እውን ሰሪቕናዮም ነርና ኢና። ከፍቲ ሰሪቕናዮም ነርና ኢና። ኣታ ብዙሕ ወንጀል ተገይሩ ኣብኦም ከማን። ኣብ ኣዲስ ኣበባ ዝነብሩ ሃፋትምስ ብምሉኦም ቀለም ዓይንኹም ኣይጠዓመናን ኢሎም ዶ ኣይኮኑን ብመዓል መለስ ግፍፍ ኣቢሎም ሰደድዎም? ንምንታይ እዚ ትርስዕዎ እዩ? ተረዲኹምኒ? ኢሳያስ መሬቱ ኣየድፈረን፣ ርስቱ ኣይሸጠን። ቢያንስ እቲ ካብ ዓዲ ወፂኡ ዘሎ መንእሰይሲ ድሕሪ 20 ዓመት ተተመሊሱ እታ መሬት ዓዲ ኣቦኡ ሳብኡ ክትፀንሖ እያ፣ ዝምንጥሎ ሰብ የለን። ኢሳያስ ኣፈወርቂ ጅግና ጥራሕ ኣይኮነን፣ ጅግና ፈረቃ እዩ። ኸዚ ጅግና ትብልዎ ምናምን ገለ ጅግና እዋ፣ ጸላኢኻ እኮ ጸላኢኻ እኮ እዩ። ጸላኢኻ እንድሕር ኮይኑ ተጠንቂቕካ ክትጸንሕ ነርካ ማለት እዩ እምበይ ጸላኢኻ ኣትዩ ስዒሙካ ይኾን እዩ ዝወፅእ። እስኻ ምስ ብሄር ብሄረሰቦች ኸይድካ ትጭፍጭፎ ተለኻ፣ ሃምዛ ትግራዋይ ኸዚ ዓቕሚ ስኢኑ እኒኦ። ዓቕሚ ምስ ኣግነየ ኢሉ ንመን መን ይሒሉ ሓምዲ ፈዲ፣ ዒሕልው ኣሎ። እሱ 20 ዓመት ኢሉ ንምንታይ ኣፅኒሖሞ? ካሊእ ይቕረ፣ መለስ ዋላ ሂበይ መፅያ ከፍ ትበል ስለ ኢሳያስ ኣፈወርቂ ክነክእ ኣይኽእል እዩ ክብል ተሎ ፈሪሑ ዝመላጥ ማለት እዩ። ተዓዳሚ፣ ዓዳሚ ልሃለሽ ተዓዳሚ ኢኹም ትኸሱ ንስኻትኩም። ወዓዳሚ እኮ ኣብይ ኣሕመድ እኮ እዩ። መን ኣምፅእዎ ንኣብይ ኣሕመድ? ኣቦታትካ ኣምፅኦሞ። ኣብይ ኣሕመድ ለቁጥዖም ምስ ረኣዮም ሒዙልካ መፅዩ ታማ ከጥፍእዎ እዮም እያ። ስለዚ ስዒርዎም እዩ፣ ኣንቀጥቂጥዎም እዩ ጥራሕ ከይኮነስ ኣጎንቢሕዎም እዩ። ሳላ TDF እዮም እቶም ኸዚ ውጥውጥ ንብሎም ወፂኦም እኒኦም። ብህዝቢ ትግራይ ግን የሸነፈ እዩ። ንህወሓት ግን ኣጎንቢሕዎም እዩ ፈረቃይ። ርኢኹሞ ኢኹም ስብሓት ምስ ሽንቲ መፅኦ ኣፍንጫና ጎሪድና። ኣነ ሰብ ስዑዲ ሃለኹስ ናብ ስብሓት ሽንቲ ቀይኒ ኣፍንጫ የቃጥል ክስካዕ ኸዚ ኣዋሪድዎ ዝብስብስ ዝተጎንበሐ ወራዳ። ህዝቢ ትግራይ ግን ኣይዋረድ የዋርድ ኣሎ። TDF፣ ሳላ TDF እዩ ኸዚ ሃምዚ ወሲዶም እኒኦ ኣዳሜ። ፍርቆም ሃም ጨጨራላው ጉድጓድ፣ ፍርቆም ቆላ ተንቤን፣ ፍርቆ ግዛዕ ለእትዮም። ንዓና ንዓቕሎም፣ ንዕቐቶም ብድዖም። ኢሳያስ ኣፈወርቂ እኮ ኣሪጉ እዩ። ዋ፣ ብሓደ ዶ ይኾን ናብታ ወንበር ደይቦማ? ብሓደ ማዕረ እኮ እዮም ስሓት ኢሳያስ ኣፈወርቂ። ግን ቆላ ተንቤን ኣውፂሖሞ። ብጉራ ማለት እዩ። ሳላ TDF እዮም ኣብዚ ወፂሖም። ኣዴታትና ክድግፈር ዝገበረ ለለ ባዕሉ ብጉራ። እሱ ኣይናገር፣ ኣብ ዓመት ሓደ ግዜ እሱ ተናገር ተቢሉ ተቐስቂሱ ዝናገር ስብኣይ ካብ ስብኣይ እዩ። ቀደደደ ይብል፣ ተርባዕባዕ ይብል፣ ጨደደደ ይብል፣ ልሓዘሎ ይብሉ ኣይፍክር። ታልገባ ብተግባር ኮይኑ ጣሳቅ። ደሓር ዋዮ ዋዮ እንካላል እዩ። ኢሳያስ ኣውፅኡና፣ ኢሳያስ ኣውፅኡና። ዋ፣ ደብረፅዮን ኣውፅኡና ደው ኢሉ እዩ። ብኣሕዋትና ንቕተል ኣለና ኣብ ከተማ፣ ብኣሕዋትና ብተጋሩ። ትግራዋይ ንትግራዋይ የጥፍኦ ኣሎ። ንምንታይ? ንምንታይ?